ሰላም ሰላም ንኹልኹም እንኳዕ ናብ ካብከት ቲዩቶሪያል ፓርት 3 ብድሓን መጻኹም። ኣብ ፓርት 1 መሰረታዊ ካብከት ተማሂርና። ኣብ ፓርት 2 ድማ ትሪም፣ ስፕሊት፣ ድሌት፣ ስፒድ፣ ሪቨርስ እና ካልኦት ቤዚክ ኤዲቲንግ ቱላት ተማሂርና። ሎሚ ግን ቪድዮና ዝያዳ ጽቡቕን ሓበሬታ ዘለዎን ንምግባር ቴክስት፣ ፎንት፣ ከለር፣ ኣኒሜሽን ከምኡውን ኣውቶ ካፕሽን ከመይ ከም ንጥቀመሎም ክንርኢና እሞ ካብዚ መጀመርታ ንጀምር። እዚ ዩቲዩብ ቻናል ላይክ፣ ሼር፣ ሳብስክራይብ ብምግባር ድማ ቤተሰብ ኩኑ። ሓደ ቪድዮ ከመይ ጌርና ቴክስት ክንውስኽ ንኽእል። ለምሳሌ ቪድዮና እዚ እኒአ እዚ ባክግራውንድ ጸሊም ንሪኦ ዘለና ካብ ቀፂሉ ኣብዚ እኒአ ኦዲዮ ኣድ ኦዲዮ እና ኣድ ቴክስት ልብል እኒአ ወይ ከዓኒ ኣብ ሰርች ባርና ኣብዞም ንሪኦም ዘለና ከዓኒ ቴክስት ልብል እኒአ። ስለዚ ቴክስት ዝብል ንጥውቕሞ ካብ እዚኦም ዝርዝር የምፀልና ኣድ ቴክስት፣ ኣውቶ ካፕሽን ናበለ ይቕፅል ማለት እዩ። ስለዚ ኣብዚ እንታይ ኢና ንጥቀም ኣድ ንብል ምክንያቱ ፅሑፍ ስለ ንፅሕፍ ማለት እዩ። ኣድ ዝብል ምስ ጠወቕና ቀጥታ ከምዚ ናይ ፅሑፍ ምልክት የምፀልና ኣብዚ ኣብዚ ናይ ስክሪንና የምፀልና ካብ የምፀልና ማለት እዩ። ኣብዚ ናይ ቴክስት ኢንተር ቴክስት ልብል ምስ ነኻእናዮ መፅሓፍ የምፀልና እሞ እንታይ ንብል ከምዚ ጌርና ፅሒፍና ኣለና። ከዚ ቴክስት ኣብዚ እቲና ኣለና። ስለዚ እዚ ቪድዮና እዚ ኣንውሕ ኣቢልና ክሳብዚ ከነምፅኦ እንድሕር ተደሊና ቴክስትና በዚ መጨረሻ ዘሎ ክንስሕቦ ንኽእል ኢና። ስለዚ እዚ ምስ ገበርና ካብከት ትምህርቲ ዝብል ከምዚ ጌርና ክንፅሕፍ ንኽእል። ስለዚ ቀጻሊ እንድሕር ተደሊና ከዓኒ ቀፂልና እንታይ ንገብር ኣድ ቴክስት ልብል ከዓ ንጥውቕ ማለት እዩ። ሞ ለምሳሌ ብዝኒአ ካብከት ዝብል ሎጎ ነጥፋዮ ሞ ካብኡ ሓድሽ ቴክስት ተደሊና ከዓኒ ቀፂሉ ይህበና ማለት እዩ። ምክንያቱ የምፀልና እዚ ሞ እዚ ምስ የምፀልና ካብከት ትምህርቲ ፓርት 3 ሕጂ ረአይዋ ኣብዚ እንታይ ኢሉ ይፀንሕ ካብከት ኢሉ ይፀንሕ ሞ ካብከት ትምህርቲ ኢሉ ካብኡ ፓርት 3 ይብለና ማለት እዩ። ስለዚ ከምዚ ጌርና ፅሑፋት ኣብ እግሪ ትሕቲ ቪድዮ ነቐምጦም ማለት እዩ። እሺ ካብዚ ብምቕፃል ከዓ እዚ ካብከት ትምህርቲ ዝብል ወይ ከዓ ፓርት 3 ዝብል ከመይ ጌርና ፎንቶም ንቕይሮም። ፎንት ማለት ቅርፂ ማለት እዩ። ናይዚ ካብከት እዚ ቅርፂ ከመይ ክንቀይር ንኽእል። ለምሳሌ ኣብ ካብከት ናይ ባዕሎም ዝተቐመጠ ቴክስት ኣለዎም እዩ። ግን እንግሊሽ ስለዝኾነ ግን ነቲ ኣምሃሪክ ወይ ከዓ ናይ ኣማርኛ ዝኾነ ፊደል ንኽይረና ግን ሓድሽ ከነምፅልና ማለት እዩ። ስለዚ ናይዚ ፎንት ንምቕያር እንታይ ኢና ንገብር ኣብዚ እኒአ ዝርዝር ስታይል ዝብል ንኣቱ ማለት እዩ። ኣብዚ እኒአ ዝርዝር ስታይል ዝብል ንኣቱ ሞ ኣብዚ ብዙሕ ኣማራጭታት ኣለዉ። ግን ኣንሕና ፎንት ንምቕያር እንድሕር ደኣ ስለ ዝደልና ኣብዚ ዝኒኣ ፎንት ትብል ንኣቱ ሞ እዞም ዝኒአ ዝርዝር የምፀልና እዞም ኣብ ዝኒአው ዝርዝራት ዳውንሎድ እናግበርና ቴክስትና ከመይ ከም ዝቕይሮም ንርኢ ማለት እዩ። እዚኦም ኣብ ዝኒአው ብምሉኦም ዳውንሎድ እናገበርና ንዞም ዝመስሉ ኣብ ዝኒአው ቴክስት ፎንት ንዖም ዝመስል ይገብረልና ማለት እዩ ብካልእ ኣበሃህላ። ሕጂ ካብከት ትምህርቲ ኢልና ዝፀሓፍናዮ መጀመርያ ከምዚ ነይሩ ፎንት ምስ ቀየርናሉ ግን ከምዚ ኮይኑ ማለት እዩ። ካብከት ትምህርቲ ከምዚ ኮይኑ ሕጂ እዞም ዝኒአው ካብከት ዘዘጋጅዮም ንእንግሊሽ ስለ ዝኾኑ ትግርኛ ንምቕያር ግን ናበይ ንኣቲ ማይ ፎንት ዝብል ኣብ ዝኒአ ጎኒ ንኣቱ ሞ እሺ ለምሳሌ ኣነ ዘዘጋጀኽዎም ኣብዚ ኣለዉ ዘእተኽዎም ማለት እየ ወይ ከዓኒ ኣብ ፋይለይ ዘለዉ ስለ ዝኾኑ እዮም እዚኦም
ለምሳሌ ኣብዚ ሱር ግራፊክ ዝብል እዚ ክንቀይር ከለና ከምዚ ይቕይሮ ማለት እዩ። ነቲ ካብከት ትምህርቲ ዝብል ብከምዚ መንገዲ ይቕይሮ። ለምሳሌ እዚኦም ፎንት ኣምሃሪክ ፎንት እንድሕር ተደሊኹም ኣብ ቴሌግራም ቻናለይ ክትረኽብዎ ትኽእሉ ኢኹም። 150 ዝኣኽሉ ፎንትታት ኣለዉ። ካብኦም ዳውንሎድ ጌርኩም ክትጥቀሙሎም ትኽእሉ ኢኹም። ኣማርኛ ፎንት እዮም። ስለዚ ካብኡ ዳውንሎድ ጌርኩም ክትጥቀሙ ትኽእሉ ኢኹም። ስለዚ በዚኦም ፎንትታት እናቐየርና ነቲ ፅሑፍና ደስ ዝብል ፅሑፍ ማራኺ ነቲ ሰብ እውን ብደንቢ ክሪኦ ምእንታን ደስ ዝብሉ ፅሑፋት ይኾኑ ማለት እዩ። ትሬዲንግ ኣብዚ ከዓ እኒአና እንታይ እዩ ባዕሉ ካብ ከዘዘጋጅዮም ናይ እንግሊሽ ፎንትታት እዮም ማለት እዩ። እዚ እውን ፎንትና ስታይል ኣቲና ቀጥታ ኣብዚ እኒአ ማይ ፎንት ዝብል ናብኡ ንኣትሞ ካብ ሱር ግራፊክ ዝብል እዚ ንጥቀም ኣለና ማለት እዩ። ካብ ብከምዚ ቀይረልና ኣለዎ ማለት እዩ ብካሊእ ኣበሃህላ እና ቀፂሉ ንዚ ፎንትና ሕብሪ ምሃብ ማለት እዩ። ሕዚ ንሪኦ ከዓ ከለር ከመይ ጌርና ንፅሑፋት ንህብ። ሕዚ እውን ናብ ስታይል ዝብል ንኣቱ እሞ ቀጥታ ናብዚ ምስኣትና ኣብዚ ስታይል ዝብል ኣለና ንኣቱ እሞ ካብኡ ስታይል ቀጥታ ምስኣትና ኣብዚ እኒአው ሕብርታት ማለት እዩ። ለምሳሌ ኣብዚ እኒአ ፀሊም ተጌርናዮ ባክግራውንድና እውን ፀሊም ስለ ዝነበረት ናይ ቪድዮ ባክግራውንድ ይጠፍእ ኣሎ ማለት እዩ። ብጫ ተሂብናዮ ግን ከምዚ ይቕይሮ ኣሎ ማለት እዩ። ኣይ በዓልትና ካብዚ ሂቡና ዘሎ ካብከት ወፃኢ በዓልትና ክንጥቀም እንድሕር ተደሊና ግን ኣብዚ ኣለና ማለት እዩ። ከለር መምረፂ ኣብዚ ኣለና ናብዚ ንኣቱ እሞ ኣብዚ እኒኣ ፒንክ መግበሪት ኣብዚ መመሪፅና ድላይና ናብ ድላይና ነቐየርና ክንቀይሮ ንኽእል ኢና ማለት እዩ። ስለዚ ኣብዚ ብዝኒአ መፅደቂ እኒአና ቲክ ንገብር ኣለና ማለት እዩ። ነዚ ፅሑፍና ኣብኡ ከለና ንምፅባቕ ዝኣክል ስትሮክ ክንህብ ተደሊና ከዓኒ ኣብዚ እኒአው ስትሮክ መግበሪ ግሎው ባክግራውንድ ሻዶው ዝብሉ እኒአው እዚኣቶም ክንጥቀመሎም ንኽእል ኢና። ለምሳሌ ስትሮክ ንምግባር ፃዕዳ ወሲኽና ከምዚ ጌርና ከነብሎም እንድሕር ተደሊና ከዓኒ ስትሮክ ዝብል እኒአና ማለት እዩ ክንጥቀም ንኽእል ኢና። ግሎብ ንምግባር ከዓ ኣብዚ እኒአው ባዕሉ ካብ ከዘዘጋጀየና ሕብራ ግን ካብዚ መሪፅና ማለት እዩ። ብከምዚ መንገዲ ይጥቀመልና ኣሎ ማለት እዩ። ተዘይደሊናዮ ከዓኒ ኣብዚ እኒአና መጥፊ ስዊች ንገብሮ እሞ ይጠፍእ ኣሎ ማለት እዩ። ሕብሪ ንቴክስትና ንምግባር በዚ መንገዲ እዚ ክንመርፅ ንኽእል ኢና ማለት እዩ። ነዚኣ እውን ንምቕያር እንታይ ንገብር ቀጥታ እንተዓንተዊ ዝረአናያ ስታይል ንኣቱ እሞ ካብኡ ሕብሪ ዝኒአ ብቻ ንመርፅ ማለት እዩ። ካብኡ ኣብዚ ኸይድና ነፅድቕ ማለት እዩ። ስለዚ ካብከት ትምህርቲ ፓርት 3 ዝብል እዚ ቀይርና ኣሎ ማለት እዩ። ካብ ቀፂሉ ኣኒሜት ከመይ ጌርና ኣኒሜት ንገብሮ እዚ ዝኒአ ካብከት ትምህርቲ ዝብል ክኣትን ክወፅን ከሎ ክንቀሳቐስ ከመይ ክንገብሮ ንኽእል። ለምሳሌ ካብከት ትምህርቲ ዝብል ንምንቅስቓስ ኣብዚ ኣኒሜሽን ዝብል እኒአ ኣብዚ ንጥውቕ እሞ እዚኦም የምፀና ቀጥታ እዚ ምስ ጠየቕናዮ ካብከት ከምዚ ገይሩ ይኣቱ ኣለዎ ማለት እዩ። ዝብል ፅሑፍ ከምዚ ይንቀሳቐስ ኣሎ። ለምሳሌ እንቅስቃሴና ስፒዱ ብጣዕሚ እንድሕር ተበዚሕና በዚ እናወሰኽና እናቐነስና ክንሪኦ ንኽእል ኢና ማለት እዩ። ስለዚ ካብከት ዝብል ከምዚ ኣቲና ኣሎ ማለት እዩ። ኣብዚ እኒአው ቀፀልቲ እኒአው ኣኒሜሽናት ደስ እናበለና ዳውንሎድ እናገበርና ክንጥቀም ንኽእል ኢና። ስለዚ ኣኒሜት ከምዚ ጌርና ኣኒሜት ክንገብር ንኽእል ኢና። ፓርት 3 እውን ንምግባር ኣኒሜሽን ኣቲና ስላይድ ኢን ክንገብሮ ከለና እዚ እውን ከምኡ ይኸውን ኣሎ ማለት እዩ። ስፒዱ ንምሕላው ወይ ከዓ ስፒድ ፍጥነት ናይቲ ታይትል ቴክስትና ንምርኣይ ከዓኒ በዚ መንገዲ ንገብሮ ኣለና። ከምዚ ገይሩ ይኣቱ ኣሎ ማለት እዩ። ከምዚ ገይሩ ፓርት 3 እውን ይኣቱ ኣሎ ማለት እዩ። ካብኡ ቀፂሉ እንሪኦ ስለዚ ቀፂሉ እዚ ካብከት ዝብል
ካብከት ዝብል ካብ ቃልና ቮይስ ድምፂ እንድሕር ዳኣ ተሃሊና ክሳብታ ዝደለናያ ምስ ገበርናያ ኣብዚ ጠጠው ኣቢልና እዚ ብምውሳኽ ብምቕናስ ናብ ዝደለናዮ ክንገብር ንኽእል ኢና። እዚ ካብከት ዝብል ፅሑፍ ክሳብ እዚ ክንርአ እንድሕር ዳኣ ተደሊና በዚ መንገዲ እዚ ከነእትዎም ንኽእል ኢና ማለት እዩ። ካብከት ብፍላይ ኣምሃሪክ ወይ ከዓ ትግርኛ ኣውቶ ካፕሽን ኣይገብርን። ግን እንግሊሽ ትጥቀሙ ሰባት እንድሕር ዳኣ ተሃሊኹም ግን ሕድሕድ እንግሊሽ ቃላት ምፅሓፍ ኣየድልየኩምን። ምክንያቱ ኣውቶ ካፕሽን ዝብል እኒአ ኣብዚ ኣውቶ ካፕሽን ንኣትሞ። ስለዚ እንታይ ኢኹም ክትገብሩ ትኽእሉ ንስኹም ኣውቶ ካፕሽን ዝብል ተኣትዩሞ እዚ ቮይስ ስለ ዘይብሉ እዚ ቪድዮና ሕዚ ዘይክሰርሐልና ይኽእል እዩ። ግን ኣውቶ ካፕሽን ዝብል ዘሎ ናብዚ ንኣትሞ ቀጥታ ወይ ከዓ ኣውቶ ዳይሬክት ዝብል ዘእተናዮም ቪድዮታት እዚኦም ኣእቲና ፅሑፍ ከምርፀና እዩ። ዝደለናዮ ካፕሽን ምስ መረፅና ቀጥታ እቶም ፊደላት እናተፃሓፉ ካብከት ክሰርሐልና ይኽእል እዩ። በዚ መንገዲ እዚ እውን ክትጥቀሙ ትኽእሉ ኢኹም። ሎማዓንቲ ዝሰርሕናዮ ይኸው ፓርት 3 ይብል ማለት እዩ። ኣብዛ ቪድዮ እዚኣ ታይታ ኢና ተማሂርና እንድሕር ተኢልና ሓደ ኣብ ቪድዮ ውሽጢ ከመይ ጌርና ኣድ ንገብር ቴክስት ፅሑፍ ከመይ ጌርና ነእቲ። ካልኣይ ዘእተናዮ ፅሑፍ ከመይ ጌርና ፎንት ንገብረሉ። ሳልሳይ ከመይ ጌርና ነቲ ፅሑፍ ነፀባብቆ ወይ ከዓ ሕብርታት ከመይ ጌርና ንገብረሉ። ራብዓይ እቲ ቪድዮና ህልው ክኸውን ምእንታን ከመይ ዓይነት ጌርና እንቅስቃሴ ንፈጥረሉ ወይ ከዓ ኣኒሜሽን። ሓምሻይ እቲ ቪድዮና ከመይ ጌርና ከነስፍሖን ከነንውሖን ከነሕፅሮን ንኽእል። ለምሳሌ በዚ ሒዝና ከመይ ጌርና ንውስኾ ናብቲ ዝደለናዮ። ብፍላይ ኣብ ንግግር ኣምሃሪክ ክንፅሕፍ ከለና ሕድሕድ ቃላት ካብቲ ዝሰማዕናዮ ጀሚርና ሳብታ መወዳእታ ምፅሓፍና ናብታ ዝደለናዮታ ቴክስት ምምፃእ። ኣብ ስታይል ኣቲና ቪድዮታትና ከመይ ጌርና ቀለም ክንቀይር ከለር ክንቀይር ንኽእል። ከመይ ከ ባክግራውንድ ግሎው ስትሮክ ክንገብር ንኽእል ርኢና ኢና። ኣብዚ ናይ ሎማዓንቲ ትምህርቲ ናይ ሎማዓንቲ ትምህርትና እዚ ይመስል። ኣብ ቀፃሊ ፓርት 4 ድማ ኦዲዮ ኤንድ ሙዚክ ከመይ ከም ንጥቀመሎም ቮይስ ኦቨር ሳውንድ ኢፌክት ቮሊዩም ፌድ እና ፌድ ኣውት እና ካልእ ክንርኢ ኢና። እንተደሊኹም እዚ ተኸታታሊ ካብከት ትምህርቲ ከይትስእኑ ሳብስክራይብ ግበሩ እሞ ኖቲፊኬሽን ኣብርሁ። ክሳብ ፓርት 4 ብሰላም ፅንሑ። ሰላም